ቀን ሀበለ ዘይና ተሳሽ ድርጅትን ቀርበለሁ ናዝሬት በሪሁ አብ ትግራይ ዝካደሎ ስራሕ ምኽባር ሕጊ ኢትዮጵያ ናይ ኣብ ምዋኻት ተዋፈሩ ፋሉላት ብተንኮልን ሸርሕን ዝተመልኡ ኣባላት ጉጅለ ህወሓት ዕላማ ዝገበረ እዩ ክብል ቤት ፅሕፈት ቀዳማዊ ሚኒስተር ኣፍሊጡ መንግስቲ ፌደራል ልዕልነት ሕጊ ንምኽባርን ገበነኛታት ናይ ሕጊ ንምቕራብ ዘለዎ ፅኑዕ ቅዋም ደጊሙ ምርጋጡ እቲ ቤት ፅሕፈት ገሊፁ ስራሕቲ ምኽባር ሕጊ ብሄር ወይ ከዓ ብካልእ ውግንና መበገሲ ዝገበረ እዩ ዝብል ጉብያት ሓሳስባት ሪሩ ከም ዝኾነን እቲ ቤት ፅሕፈት ፍሊጡ ኣብ ልዕሊ ህዝቢ ትግራይ ከይተረፈ ዝኸፈአ በደል ዝፍፅም እቲ ጁንታ ህወሓት ሰንሰለት ገበን ጠጠው ንምባል መንግስቲ ፌደራል ብትረት ከም ዝተለዓለ ተሓቢሩ እዩ ኣብዚ ወፍሪ ምኽባር ሕጊ ፈላማይ ተረባሒ ህዝቢ ትግራይ ምዃኑ እውን ተገሊጡሎም ንኢትዮጵያ ዘለና ራእይ ብዝሃነት እቶም ዝኮርዑ ብሄር ብሄረሰባት ብሓድነት ዝነብሩላ ዝማዕበለት ኢትዮጵያ ምርኣይ እዩ ህዝቢ ትግራይ ህዝብና እዩ ኣብ ልዕሊ ህዝብና ምንም ዓይነት ክፉእ ነገር ክበፅሕ ይንደልን ኣብ ልዕሊ ህዝቢ ሕማቅ ስራሕ ንሰርሑ እውን ኣይንዕገስ ኢና ክብል እቲ ቤት ፅሕፈት ቀዳማይ ሚኒስተር ኣፍሊጡሎም። ኣብ ልዕሊ ጁንታ ህወሓት ዝካየድ ዘሎ ክተት ሃገራዊ ልዕልነት ሕጊ ንምርጋጽ ዝዓለመ እዩ እንትብሉ ኣማኻሪ ሃገራዊ ድሕነት ቀዳማዊ ሚኒስተር ኣይቶ ገዱ ኣንዳርጋቸው ተዛሪቦም። ኣይቶ ገዱ ኣንዳርጋቸው ካብ ቀዳማዊ ሚኒስተር ኣብዪ ኣሕመድ ዝተለኣኸ መልእኽቲ ንፕሬዚዳንት ጅቡቲ እስማኤል ዑመር ጊሌ ኣብፂሖም። ኣይቶ ገዱ ኣንዳርጋቸው ምስ ፕሬዚዳንት ጅቡቲ ኣብ ዝነበሮም ፀኒሒት ኣብ ልዕሊ ጁንታ ህወሓት ዝካየድ ዘሎ ክተት ንምርጋጽ ልዕልነት ሕጊ ገበነኛታት ናብ ቤት ፍርዲ ምቕራብን ሕገ መንግስታዊ ስርዓት ናይ ምሕላው ሃገራዊ ዕላማ ዝሓዘ ምዃኑ ገሊፆም እዮም። ፕሬዚዳንት ጅቡቲ እስማኤል ዑመር ጊሌ ምስ ሃገሮም ብደም ብቋንቋን ባህልን ኢሉ እውን ብምጣን ሃፍቲ ዝተኣሳሰረት ኢትዮጵያ ሰላምን ድሕንነትን ዘለዎም ሙሉእ ድጋፍ ገሊፆም እቶም ፕሬዚዳንት መንግስቲ ቀዳማዊ ሚኒስተር ኣብዪ ኣሕመድ ሰላም ሓድነትን ዕቤትን ከምኡ እውን ሰናይ እጃም ኢትዮጵያ ዝሕሉ እዩ ኢሎም ኣለው። ኣብ ዝሕዚ ሰዓት መንግስቲ እናወሰዶ ዘሎ ሕጊ ናይ ምኽባር ስራሕ ነፃ ዝወፁ ከባቢታትን ከተማታትን ዝነበረ ናይ መንግስቲ ማሕበራት መሊስካ ናይ ምድርጃው ስራሕ ከም ዝካየድ ስራሕ ፈፃሚ ግዜዊ ምምሕዳር ክልል ትግራይ ዶክተር ሙሉ ነጋ ገሊፆም። እቶም ዋና ስራሕ ፈፃሚ ኣብ ዝሃብዎ ጋዜጣዊ መግለፂ ልዕሊ ኩሉን ቅድሚ ኩሉን ንሳቶም ትኩረት ተገይሩ ከም ዝስራሕ ገሊፆም ኣለው። ካብዚ ተወሳኺ እውን ኣብ ፍትሒ ሰናይ ምምሕዳርን መሰል ኣብ ትኽሊ ዝረኣዩ ማሕበራዊ ፀገማትን ንምፍታሕ ከም ዝሰርሑ ገሊፆም ኣለው። ቴድሮስ ኣለማዮ ተወሳኺ ኣለው። ህዝቢ ትግራይ ምእንተ ብሄር ብሄረሰባትን ህዝብታትን ሰላምን ሓድነትን ኣድላይ ዘበለ ኩሉ መስዋዕትነት ክፊሉ እዩ። ነዚ ድማ ኣሽሓት ቀያሕትን ፀለምትን ፈቐዶ ሽንትሮ ተሪፎም እዮም። ይኹን ዳ እምበር ድሕርዚ መሪር ቃልሲ ናብ ስልጣን ዝመፀ ቤተሰባዊ ጉጅለ ህወሓት ድሕርቲ ሃገራዊ ለውጢ ምስ ውሽጢ ዓድን ደገን ብምሽራኽ ሰላም ሃገር ንክደራብሽ ዜጋታት ብምንነቶም ጥቕዓት ንክበፅሖም ብስም ስርዓት ፌደራሊዝም ሃገር ካብ ሓድነት ናብ ምብትታን ክተመርሕ ዝተፈላለዩ ሽርሕታት ይሰርሕ ከም ዝነበረ መረዳእታታት የመላኽቱ። ናይ ዝዋና መግለፂ ድማ 24 ጥቅምቲ ኣብ ልዕሊ ሓይሊ መከላኸሊ ሰራዊት መጥቃዕቲ ምፍፃም ዓብዪ ናይ ሃገር ክደት ፈፂሙ እዩ። ነዚ ስዕቡ ብውሳነ ቤት ምክሪ ፌደሬሽን መሰረት ስጣየሽ ሓድሽ ግዜያዊ ምምሕዳር ናብ ስራሕ ካብ ዝኣቱ ሰሙን ገይሩሎም። ዋና ስራሕ ፈፃሚ እቲ ግዜያዊ ምምሕዳር ዶክተር ሙሉ ነጋም ዋና ዓላማታት እቲ ግዜያዊ ምምሕዳር ከምዝስዕብ ይገልፅዎም። ናይ ግዜያዊ ምምሕዳር ዋና ዓላማታት ዘምስዕቡ እዮም። ለመጀመሪያ ዓላሙ ኣብቲ ክልል ሕገ መንግስታዊ ስርዓት ክኽበር ሰላም ንመረጋገፅ እዩ ዝሰርሕ። ወዚ መሰረት እቲ ግዜያዊ ምምሕዳር ኣብ ትግራይ ሰላም ምርግጋዕ፣ ፍትሒ ልምዓት ንረጋገፅ፣ ህዝቢ ናብ ሩሕ ክምለስ ዝሰርሕ ይኸውን ማለት እዩ። በዚ መሰረት ናይ መጀመርያ ስርሑ ናይ ኣስፈፃሚ ኣካላት ክመርሕ እዩ። ነዚኦም ክተሓውሪ ማለት እዩ። ተቃላይ ናይ ትግዜያ ወስዳደር ሓለፍቲ ክምድብ እዩ። ሳላሳይ ኣብቲ ክልል ሕግን ስርዓትን ምርግጋፁ ክሰርሕ እዩ። ብምቕፃል ኣግባብ ዘለዎም ሕግ መታት መሰረት ኣብቲ ክልል ሻሻይ ሃገራዊ ምርጫ ኣካየድ ክገብር እዩ። ብካሊእ እቲ ናይ ክልል ናይ እቅድን በጀትን ክፅድቕ እዩ ማለት እዩ። ብምቕፃል
በፌደራል መንግስቱ ሀቦ ካሎት ተግባራት ክትጽም ማጥቶ ዘምዝኔ እዚያው ይዳር ናይት ፌደራል መንግስቱ አካል ሆኖ ይሰራል ማለት ካለ ታነዚ ሲሉ ናይ ሚኒስትሮች ግሬት ደንቦ ጥሎም እዚያው መታደር ከመይ ዝከይ ዝብል በዚህ ወጸደም ላይ ናይ ሚኒስትራት ምክር ቤት መሰረት እቲ እዚያው አስተዳደር ዋና ሰሐፍ ጻሚ ይጥራህ ማለት ዋና ስራ ተጻሚ ተጽዋዕነቱ ጠቅላይ ሚኒስትር ይኸውን ከመሆን ናይ ሚኒስትሮች ምክር ቤት ይኸውን ማለት እቶም ጊዜያ መምዳር ካብቶም ቅድም ሎም ስጣመጡ ዓላማታት ተወሳኺ ዞም ስራሕ ሓላፍነት ከም ዝተውሃበውን ናይቲ ጊዜያ መምዳር ዋና ስራሕ ፈፃሚ ዶክተር ሙሉ ነጋም ይገልጹ። ዋና ስራሕ ፈፃሚ ዝተውሃቦ ናይ ስራሕ ሓላፍነታት ኣለው። እቲ ናይ ቀዳማይ እቲ ናይ ብትክልል በቲ ናይ ክልል ምሕዳር ሕገ መንግስቲ መሰረት ነቲ ናይ ክልል ፕሬዚደንት ዝውሃቦ ስራሕ ሙሉ ይፈሰርሕ ማለት እዩ ደቂ ይስርሕ ታሁ ምቕፃል እቲ ናይ ክልል ግዜያዊ ነመም ምሕዳር ቢሮታት እና ተቋማትን መልሱ ይዋቅር ማለት ይዋቅር ስልጣንን ሓላፍነቶም ንውስን ማለት እዩ። ብምቕፃል ናይ ግዜያዊ ምሕዳር ንዝዋቅሩ ናይ መንግስቲ ቤት ዕዮታት ሓለፍትን ኣብ ትክል ዝቀሳቀሱ ናይ ተፈላለዩ ናይ ፖለቲካ ውድባት ተሓቂፉን ካልኦት ምሁራንን ሓለፍቲ ይምድብ ማለት እዩ። ኣብ ትክልል ዘሎ ናይ መንግስቲ ቤት ዕዮታት ብላዕባይ ኮይኑ ይመርሕ የተሓብር ኣብ ትክልል ሰላምን ፀጥታን ከምኡ ውን ሕጊ ንክበር ብብላዕሊ ኮይኑ ይመርሕ ማለት እዩ። ብምቕፃል እቲ ናይ ክልል ስራሕ ተፃሚ ኣካልን ዓቕሚ ንምፍጣር ዘኽእሉ ብኣዋጅ 359/1995 ዝተዋህቦ ስልጣን መሰረት ናይ መንግስቲ ስራሕተኛ ብግዜያዊ ክምድብ ይኽእል እዩ። ናይ ፌደራል መንግስቲ ናይ ምስክላት ምሕዳርን ብሓባር እንኳን ኣስፈላጋይ ዝኾነ ግንኙነት ክገብር ይኽእል እዩ ማለት እዩ ስካሎት ክልላት። ብምቕፃል ኦቶናስ ኣሸኩ ኣዋጅ ቁፅሪ 4/2010 መሰረት ንትተዋቀሙ ግብረ ሓይሊ ናቱ ኣካል ኮይኑ ብንጅ ይሰርሕ ማለት እዩ። ብምቕፃል ኣብ ትክልል ዘሎ ናይ መንግስቲ ሓውር ብዝግባእ ስራሕ እናከናወነ ምኳኑ ንዘክእልዎ ተግባራት ይፍፅም ማለት እዩ። እዚኦም ብዋናነት ነቲ ናይ ስራ ፈፃሚ ዝተዋህቦ እዮም። ቶም ዋና ስራሕ ፈፃሚ ኣብ ስሕ ሰዓት መንግስቲ ንወሰዶ ብዘሎ ሕጊ ናይ ምክባር ስራሕ መሰረት ነፃ ዝወፃ ከተማታትን ከባቢታትን እቲ ዝነበረ ናይ መንግስቲ ማሓወር ከም ሓድሽ ናይ ምድርጃዊ ስራሕ ከም ዝሰርሕ እውን ገሊፆም። ካብዚ ብምቕፃል እቲ ግዜያዊ ኣስተዳደር ምሕዳር ካብዚ ደንብን ካብቲ ናይ ፌደሬሽን ምክር ቤት ኣዋጅ ብምብጋስ ናይ ባዕሉ ቻርተር ኣዳልዩ ኣሎ። ብቻርተር እዩ ዝምራሕ ማለት እዩ። ቻርተር ማለት ኣብቲ ክልል ብትተዋህቦ ስልጣን ሓላፍነት እቲ ግዜያዊ ምምሕዳር ሰላም፣ ልምዓት፣ ፀጥታ፣ ድሕንነት ንረጋገፅ ከመይ ይሰርሕ ዝብል ቻርተር እዩ ማለት እዩ። በዚ መሰረት ትኩረት ዝበለሎም ጉዳያት ኣለው። እቲ ሓደ እቶም ዝፈራረሱ ናይ መንግስቲ ማሕበራት መልስ ካብ ምድርጃ ውቲ ሓደ ስርሑ እዚ ማለት ከም ዝፍለጥ ህወሓት ሕግዝ ሕጋዊ ዘይኮነ ምርጫ ኣካይድ እዩ ንሱ ብፌደራል መንግስቲ ኣባልነት የብሉን ፌደሬሽን ምክር ቤት ውድቅ ገይርዎ እዩ። ስለዚ ነቲ ናይ ክልል ዝመርሕ ምክር ቤት ኣይብሉን እቶም ፀጥታ ኣካላት ሎ ይብሉን ማለት እዩ። ስለዚ መለሊስካ ናይ ምድርጃዊ ስራሕ ሰርሕ ማለት እዩ። ኣብቲ ክልል ኣስተማማኝ ዝኾነ ሰላም ድሕንነትን ምርግጋእ ንክህሉ ሰርሕ እዩ። እዚ ማለት ዝተፈናቀሉ ኣለው ናይ ኑሮ ውድነት ክህሉ እዩ ብዙሓት ናይ ሰርቲነት ስራሕ ትብሉናዮም ብሓፈሽኡ ከም ቅድሚያ ዝወንጣ እዩ። ኣብቲ ክልል ሰላም ንክህሉ ሰላም ንክህሉ ወሳኒ ስለዝኾነ ምርግጋእ ንክህሉ ናይ ሰባት ድሕንነት ፀጥታ ንክህሉ እዚ ምስቲ ናይ ኮማንድ ፖስት ሓባቢሩ ክሰርሕ ማለት እዩ። ካልእ ፍትሕን ሰናይ ምሕዳር ምርግጋፅ ከም ዝፍለጥ እዚ ህዝቢ ትግራይ ክቢድ ናይ ፍትሕ ተፃም ኣለዎ ክቢድ ናይ ሰናይ ምሕዳር ክቶ ኣለዎ። ስለዚ እዚ ቀልጢፉ በቲ ግዜያዊ ምምሕዳር ትኩረት ተባሂቦ ስራሕ ስራሕ እዩ። ዝኾነ ዓይነት ሕጋዊ ናይ ፖለቲካ ውድብ ንፃ ኮይኑ ዝንቀሳቀሰሉን ኣብቲ ክልል ልምዓት ዝሳተፈሉ ኩነታት ከም ዝመቻቸውን ብምግላፅ ሕዚ ዝነበረ ብልሽ ኣሰራርሓ ብምውጋድ ካብ ኔትወርክ ንፃ ዝኾነ ናይ ስራሕ ሓለፍቲ ንምምዳብ እውን ስራሕቲ ከም ዝተዛዘሙ ዶክተር ሙሉ ገሊፆም ኣሎ።
ابزي فتحي بالملكات تناي بوليتيكال سبيس من فحي من يوم حساب زلو تواي من يوم حساب زلو ناي بوليتيكا ودب نصاب ويتفلك قصاص دغبري لذي تناي بوليتيكا واو كسفي مالتي ماننم زغلكل حيل يلا تم جحلفون نالاش وسرات كل اليوم بوليتيكا تاثر سرات يومون تصنيع خطوتي مالتي بوليتيكا مالاتهم تاثر سرات اليوم مالتي قال لي مسفتح عقلات اوذ لنا نفسنا سنا من شيء تاعت من شيء تتنيو فتح غبري مالتي قال لي تناي افتناي مجلس كم درجه وناي روتات حلفتم نويهم تم حلفتي تنمرس حتت بنيتوركن بزي عامن تيكونس ببقعات هزبي بزفورت مبدساتا بزبون يوم تنتو بقعات بتتطبال نزلون كرز زلون تأمن تزبونو مستنبرا ناي طفعت حيلي متأسار يولون بقعات زلون سوا مصمواتات يوم كندو مال لذي بلسي زبان سرع حطابتي وانا صراحة فتام زيو من محدار كل التقرائي مسوسن من نتن تحاحزو أبسح الساعة نترع لزلو حتوطات بتحقى من قسم مسارات تتعيشة نايوسن من نتن متقاري كوميتي مسارات بفتح مخانو قليلتهم أبسح الوان بزعوانا يتقرأي وسن ناي بوتا زبال بتي قزيو من محدار يوزكايت أبسح الوان منن يوم ناي وسن ناي بوتا حتوطلي دحريت مرقع سلام سكونة من قصة التعيشو أنا يوسن من هندت كومشن له بو مسرد حق سرعة نزبلس مبر أبزح جوان نسع زوزو أنا يتغري خوالتات بحقي تواهو سلطان تقزيو محداري أبقرو أوان تقزيو محدار أفضلتات دات رغبة نزل دات دارو تيناي من قصة حور كتعيشو إمالتي سرح جل مرقعو بججت كمبيبيو لزي نونو تصرح تجمر تجد تتراجع وتسبب له مالتي. كمزي وصاي. زقدر من قصاص حق قومي تقول. إذا رأى من قصون قصة قام زلوا. إذا رأى من قصة قام. أبغى جوانت نايتن راي. نحقي نخبر سقومتي توديو. ثم تفعت نياتا نعقاريهم أبتدر راي سلام من برجع عن كرجال تراي. كل النجارات دبري. دبري مرات حق جنس عدد غتيك تريد. لذي هزوا فرتلو. زي فلتو بعرف حلو لنو أبكر بعوانون نعجزاو محدار ببدي بوتو أندازة تنتقامات زبنا منورو نلسون نعنور رقعان سلام سطان نعنور رقع سرحة تسرعيو نعنور رقع نلسون سرحة تقريب المالت نزون حفشا وصرح نمسرح شارتر كان تدالو الدكتر مولو قلتو تناي سرحة تسامي نهانا ياو زاو استاتروا كرباز يجمعرو وزوج سرعة تترحيو أبتدأ كمينا مرحلة تزاو محدار زول أعتقد هذا الكت شارتر يوزع على سنيو كم تحدفون سلطان أزقون كم يتسارع شريخو تأي خسر راح تنتصر راح تمعلم كت تلموسيو وزوج جلو هجوم كرباز وانا سرعة تيمالج لذي أبتدأ جاينا تدرنا ملوت فستوت ملتي الحزين أقربين كتاتا بالعدم نابز قطزين صقر سرايت مخالفة دارية بمرأون عراب قمبارات لهم تمالي وسنتي عوتات كم زحف ساتة قليتهم أب مرأو قمبار ملو رايان نتاوتيو ترجر قفتهم وقنن اتسرايت نتاوتيونان لهم أبتي خباب النبو وسنتي مشغات كونكريت بمفرس أب زحز إوان اتسرايت نامغلاء نقسكسة كم زركب تقليتهم بن عراو قمبار دماء عدن نبيدن عد عرون زركبو كبرتي مشغات من فراس شران مقصار نابخصم ناقص كسير كب أبتي وقب زحت مسارحتات كب من رخهم للعلي حوحات نخفو على ما زلهم أغالات في الحيلي تقرأي أب تحت تطروع لم توهيلهم سرايت من الخال نجم تحوحات أب تحت تطر معنا ناقص كسن خون نايت جون تحيلي سقمتي سرايت من الخال متوار أبيون ندحريت هذا مكم صنا متاري حبريتا أواجه تطوان زوق حبريتا يرد
ሰራዊት መከላከል ንቅድሚት ምክስጋስ ዘጨነቆ ድንታ ብኩሉ አንፈስ ናብ መቐላ ብዝወስዱ መንገድታት ዝርከቡ ኣርባዕተ ድድላት ኣፍሪሶም ኣሎም ተኣማምንም ከበድቲ ድፋዓት ፈሪሶም ብመንገዲ ሽረ ዝበፅሖ ሰዕራት ዝሕረቆ ድንታ ኣብ መንጎ ሽረ ኣክሱም ዝርከብ ፅርግያ መንገዲ ብግሬደር ኩዕቱን ናብ ጉድጓድ ቀይርዎሎም ጁንታ ሕወሓት ክሳብ ሎሚ ካብ ዝፈፀሞም ገበናት ተወሳኺ ብዝዕንዎ መሰረተ ልምዓታት ኣብ ቀረባ እዋን ክሕተተሎሚ ክብል መፃሪ ሓበሬታ ህፁፅ ግዜ ኣዋጅ ኣፍሊጡሎም ንፍሉይ ሓይልን ምልሻን ትግራይ ዝተዋሃበ ገደብ ግዜ ብምዛሙ ኣብ ዘቕፅሉ መዓልታት ሕጊ ናይ ምኽባር ወሳኒ ስራሕቲ ከም ዝትግበር ቀዳማይ ሚኒስተር ኣብዪ ኣሕመድ ገሊፆም ፍሉይ ሓይልን ምልሻን መፈፀሚ እኩይ ዕላማ ስሱዕ ጁንታ ሕወሓት ካብ ምዃን ኢዶም ሕሊፎም ሰራዊት ምክልኻል ሃገር ብምሃብ ባዕሎምን ህዝቦምን ከድንም ዝተዋሃቦም ናይ ሰለስተ መዓልታት ግዜ ገደብ ትማሊ ምውድኡ እዮም ቀዳማይ ሚኒስትር ኣብዪ ኣሕመድ ገለፁ ኣዝመራዊ ሙሴ ዘዋልዶ ኣባዲ መመከ ከቀርቦ እዩ መኽረሪ ጉጅለ ሕወሓት ኣብ ልዕሊ ትግራይ ኣብ ዝርከብ ካምፒ ሰራዊት ምክልኻል መጥቃዕ ተፈፂሙ እዩ ፀራ ድማ ሰሪሑ እዩ ልዕሊ 20 ዓመት ኣብ ምሕላው ህዝቢ ትግራይ ዝፀንሐ ሰራዊት ምክልኻል ልክዕ ከም ናይ ፀላይ ወራሪ ብምሕሳብ መጥቃዕት ብምፍፃም ኩናት ውዕ እዩ ትዋን ቀዳማይ ሚኒስትር ኣብዪ ኣሕመድ ኣብቲ ዝተፈጥረ ኩነታት ኣድሂቦም ብማሕበራዊ ገጾም ህዝብን ከይጉዳእ መንግስቲ ትዕግስቱ ኣብ መወዳእታ ዝበፅሐ ዋላ እንተኾነ ኩናት ብሓደ ወገና ይተርፍ ብምባል ሰራዊት ምክልኻል ሃገር ናብ ምኽባር ሕጊ ተዋፊሩ ኣሉ ክብሉ ምግላፆም ድማ ይፍለጥ እዩ ካብ ፅባሕ ሕትና ጀሚሩ ሕጊ ናይ ምኽባር ልኽቶ ፀሓይቲ ጁንታ ምዕራብ ምዃና ዝተረደአቲ ጉጅለ ኣዴታት ትግራይ ዳግም ንምሕዛን ካብ ህፃውንቲ ጀሚሩ ክሳብ ዓበይቲ ሽማግለታት ናብ ኩናት ምእታው ጀሚሩ ነዚ ዝስዕቡ ድማ ቀዳማይ ሚኒስትር ኣብዪ ኣሕመድ ኣብቲ ኩናት ዝተሰለፉ ዜጋታት ንምድሓን ኣብ ፍፃመ ዝርከብ ጁንታ ብምግዳፍ ኣብ ውሽጢ ሰለስተ መዓልትታት ንሰራዊት ምክልኻል ሃገር ኢዶም ንክህቡ ፀውዒት ኣቕሪቦም ምንባሮም ይዝከር እዩ ኩልኩም ኣባላት ሓይልታት ፀጥታ ትግራይ ካብ ማልታ ዝበለፀ ዕድመ ንዘይብሉ ዝተኣሰረ ሓይሊ ህይወትኩም ክትገብሩን ደምኩም ክተፍስሱን ፈፂሙ ኣይግባዕን ኣንፃር እቲ ጉጅለ ተላዕሉ ወይልኩም ናብ ሓይልታት ምክልካል ሃገር ሃቡ እቲ ሃገርኩም ዝሃበተኩም እድል ከየምለጠ ኣብዘን 2-3 ማዓልትታት ርእስኩም ኣድህኑ ኣብዚ ግዜ ፀውዒት ቀዳማይ ሚኒስትር ተቐቢሎም ናይቲ ጁንታ ክፉ ዕላማ ዝተቃወሙ ኣባላት ፍሉይ ሓይልን ምልሻን ኢዶም ክህቡ ክኢሎም እዮም ነዚ ዘሰራ ዘዘጋጅና ንብሎ ድመከላከያ ውግያን ክተልም ብሎ ልካስር ቀስከር ንስራሕ ተዳለው ኢሎምና ንሰራዊት ምክልኻል ኩናት እንትጅምር 10 ደቂቃ ዝተርፎ ኢና ቲና ኣነ ንባዕለይ ዓብዪ ሓዘን ይሰሚዕኒ ኣይኸደን ኢሉ ድማ ንባዕለይ ተሪፈየ መራሒ ጋንታ እየ ነይረ ካብ ዝተመርሐ ጋንታ ድማ ዕጥቀይ ኣፅዋረይን ገዲፈ ምስኽዋተይ ኣይፀላላህን ብባ ተሪፈ ሓወይ ኣብ ሰራዊት ምክልኻል ኣለኒ ንሰራዊት ምክልኻል ሃገር ጎንቲ ሓሰብኩ ነረ ሃገርና ኢና ምስሰራዊት ምክልኻል እንውዕል ዝነበርና ሰራዊት ምክልኻል ንዓና ገንዘ ውፅኢ መምሃር ደፍተር እዩ ዝገዘልና ዝነበረ ብጣዕሚ ኢና ንፈትዎም ኣሕዋትና እውን ኣብ ውሽጦም ኣለዎ እዮም ክጅመረ እንተሎ መሰራዊት ምክልኻል ሃገር እዩ ኣይተባሃለን ምሽፍታ እዩ ናይ ክልልናን ከያቱን ምክልኻል እዩ ስለዝተባሃልና እሽልና እንተራና ግን ሰራዊት ምክልኻል ሃገር ድሽቃ ሒዞም እናጎዩ ትኩሱ እቶም ሽረ ዘለዉ ብደንቢ ስለንፈቶም ኩሉ ነገሮም ምሳና እዩ ንጎቦም ሓቢርና ንብለ ነርና ዋ እዚኦም ዳኣ ሰራዊት ምክልኻል ሃገር እዮም ብምባል ብጣዕሚ ተገርመ ዝተዋሃበ ንጥኢት በዕሉ ሓንሳ እዩ ናትና ሰራዊት ምክልኻል ሃገር ድማ ብኣፍሪካ ደረጃ ፍሉጥ እዩ ከመይ ጌርካ ብ150 ትይት ትውድእ ግራ ምስኣቶም ንንባዕለይ ከጥፍ ሓሲበ ነበረ ግን ንሰራዊት ምክልኻል ኢደንተይበ ኣይቐትሉን ዝብል ኣብ ሽረ ድማ ብደንቢ ስለዝፈልጦም እንተቐትሉን ድማ ንሶም ይቐትሉ ንበር ዓርሰይ ማየት ፍእን ዝብል ኣብ እግሮኦም ሓንቲ ጥይት ተይተኮስኩ ከፈበልኩ ካብኡ ሰራዊት መፅኦም ዶበለበሉኒ ኣነ ድማ ዶበልኩ መፅኦም ወሰሉኒ ምግቢ እዎም ኣብልዖምኒ ኣነ ግን ክቐትሉ እዮም ብዝብል ኣይኣመንኩዎም ነይረ እዚኦም ተጠቀምቲ ተፀውዒት ዝኾኑ ኣባላት ፍሉይ ሓይሊ ምልሻን ትግራይ ሓላፍነት ብዝተመልኦ ህዝቢ ንምድሓን ዝወሰኑ ውሳነ ብቀዳማይ ሚኒስትር ኣብዪ ኣሕመድ ተመስኖም እዮም እቲ ሓይሊ ፀጥታ ዝተዋሃቦ ግዜ ገደብ ብምውድኡ ምስ ሓይሊ ጁንታ መገዲ ጥፋት ዝመረፁ ካብ ሎሚ ጀሚሩ ብሰፍራ ብዝካየድ ሕጊ ናይ ምኽባር ወፍሪ ናይ ኢዶም ከም ዝረኽቡ ቀዳማይ ሚኒስትር ኣብዪ ኣሕመድ ብማሕበራዊ ገጾም ኣፍሊጦም ሓፈሻዊ ኣቃቢ ሕጊ ፌደራል ናይ 34 ትካላት ፋይናንስ ሕወሓት ደፍተር ሒሳብ ባንኪ ኣጊድሎም
ሂሳቡን ካብስታገዱ ተላላስ መንጎ ሱር ኮንስትራክሽን አልመዳ ጋርመንት ትምትን መስፍን ኢንዱስትሪያል ኢንጂነሪንግን የረከቡን ጥላን ካሰናዲ ወሎ ሰላም ታደሰ ከቀርቦይ ሐፈሻ አቃብ ህጊ 34ን ካላት ፋይናንስ ዋህት ህሳብ ባንክ የመጋዱ አፍሊትሎ ታታቢያ ተዮ አብስራህ ካዞ ለማዋጃት መንጎ አዋጅ ቁጥሪ 88 ክልተን ክልተሽን ሸዋተን ሸዋተ 88 ክልተሽን ሐምሽተን ካሎት አዋጃት መበገስ በምግባሪዩ አብ ህሳብ ባንኮ እገዳ ዘንበረሎም እገዳ ካሰነበረለን ካላት ፋይናንስ ዋህት ገለየነ ተሪ ሱር ኮንስትራክሽን ሐላፍነቱ ተወሰነ ውልከ ማህበር ጉና አስራህት ንግዲ መስፍን ኢንዱስትሪያል ኢንጂነር ማህበር ሞጋዚያ ህዝብ ሰላም በትምት ሜጋ ካለግር መትካል ትግራይ ትምት ኢፈርት ኤሌክትሪካል ቢዝነስ ከመሆን ኢፈርት ዲዛይን ኮንስትራክሽንን ይርከባው በተወሳኺ ለማዓት ማዕድን ይዛና ቮሊስቲ አፕሮይዝ መሰወናው ትንጸት ሳባ አምኒ ሼባ ታነሪ APF ኤክስፕረስ ትራንዚት ሰርቪስ ሜጋ ኔት ኮርፖሬሽን ደሳሌን ካትሪኒ ሼባ ታነሪ ፋብሪካ አክሲዮን ማህበር እገዳ ካብስ ተገበረሎም ካላት ፋይናንስ ዋህት ይርከባው አልመዳ ፋብሪካ አለባ መሶስ ሚንቶ ፋብሪካ ትካል ሐን ቋርም ደደቢት አዲስ ፋብሪካ ፋውስ ትግራይ ዲቨሎፕመንት ስታር ፋርማሲቲካል ሳባ መበረድ አድዋ ፍሎፒ ብሩተስፋ ፕላስቲክ ደሳለኝ አምበሳ አፋውስ መተው መከፋፈልን ማይጮ ፓርቲካል ቦርድ ፋብሪካ ቁጥር 60 ባንኮም ስታገደም ካላቲዮም አብሐፍሻው አቃቢ ህግ ፌደራል ዳይሬክተር ጀነራል በገባን ሰራፋ ሀፍቲ መምላስ ሆኖ አይተ ዓለም ታገደው ከም ዘበለው ቢሽም ዘን ተገለጻት ካላት አብኩሉም ባንክ ተጻመተ 60 ባንኪ እገዳ ተነብሮ ለማሎ አብሐፍሻው አቃቢ ህግ ዘዘን ካላት አብ ኢትዮጵያ ዝፍጸም ዘር ማህል ገበረ መጥቃትን ተግባራት አድን ሀገር መንግስታው ስርዓት በኃይል ለመፍራት ምንሰሩ አካላት በመምኸር ርክብ በመጣረን ገንዘብ በመመዳብን በገዚና ተግባር ሰራ በገንዘብ ሀገው በመምሳል በመራብ ከም ዝጥጥሮም እቶም ዳይሬክተር ጀነራል ተዛሪቦም ካቶም 34ን ካላት ተምትን መሶስ ሚንቶን ምስድም ጽያነ ቴሌቪዥን አክሲዮን ከምዘለውም ከም ተረጋገጸ ካብ ሀፍሻው አቃቢ ህግ ተፈረመ ዳታ ይሕበር በመሰረት እዚ ድምጾ ያነ ካብተ መሽሞን ተለለን ከመውን ከመሶስ ሚንቶ ለልሳን ሐደ ሚሊየን ብር በጽፈት አክሲዮን ከመዘለውም ሐፍሻው አቃቢ ህግ ገልጽሎ ሳቤን ዘውን ድምጾ ያነ ተለቪዥን ፈዘቢ ኢትዮጵያ በዝካይ ዘለቆንቲ ሐገዝ ገንዘብ ካብዘን ካላት ከመዘረክብ በሰነድ ምርጋጹ እቶም ሐላፊ ገልጽሞ ሐፍሻው አቃቢ ህግ ከሐሙስ ለአልሶና አዋጃት ትትካል መበገስ መባር አኩሉም ባንክታት ናይቶም ስተገለ 34ን ካላት ፋይናንስ ሰባ ባንኪ ከገደ መባሩ ተገልጽሎ ንክብርም ከተላ ሀገር ተጠው ክብየ ብዝብነሪ ሐሳብ ተፈላላይ ምድላት አብ መላ ሀገርን ተፈላላዩ አብያት ዕዩም በኑ ተብሩ ወይሉሎ ስማማየም ዘወርዶ ይባባል ከምሰቀሩ ኢትዮጵያን ኢትዮጵያውያንን ስለ ሀገርን ህዝብን ክብል መስዋዕትነት ሐሊፉ ኑላላውነት ሀገርን ድህነት ህዝብን ደውዝ በለ ሰራዊት መከላከል ፌድሪ ክብርን ሀገዝን ተዋይቡ ንፍሪ መከላከል ሀገር ደው ይብል ህዝብን መከላከል ተዳለወ ስነ ስርዓት ፕሬዚደንት ፌድሪ ሳህለወርቅ ዘውደን ጠቅላላ አዛዥ ሀይታ ጦር ቀዳሚ ሚኒስትር አብይ አህመድና ብስረ ሁሉ አቤ ጽፈት ቀዳሚ ሚኒስትር ሳሊቱ አርቲ ስነ ስርዓት ሚኒስትር መከላከል ዶክተር ቀና ያደታ ኢታማዦር ሹም ሀይታ ጦር ጄኔራል ብርሃኑ ጅላ ሀዊሱ ወታደራዊ አዘዝቲ ተረኪቦም አክሰስነ ሰዓት ተቀምጥና ባትነና አብረል ዘመኔን ሰራዊት መከፋፈል ድልጁን ተዋሃድ በተመቃቂ ከመሳብ ዘለ ሰራዊት ካብግዳድ ኩባር ሕጊ እናና ተዋገ እናና መዝገቦን ዘላውት ወን ድጭጨባ ሀገዝ ተዋህቦ አክሰስነ ሰዓት አደሙ ወታደራዊ አዘዝቲ ኢትዮጵያውያን መከፋፈል ሰራዊት እና ገበሩን ዘለው ሀገዝን ሞራልን ተሰራዊት ስራህን ተዋር ሕጊ ሀጥር ዘባውት ለዛዝም ይሕግ ዝሎም በመከላከያ ሰራዊታችን በጓደኞቻችን በጓዶቻችን ላይ የደረሰው ጉዳት አብ መከላከል ሰራዊትና ብጦትና ዘበጥ ጉዳት በጣም ልብሰብሪዩ በጣም ፍዝዩኒ ፍርዩኒዩ በዘመንጥር አብዘለት እቲ ሰራዊት ምዝካር ንጎሮ መንሳስ እዚ ወንና ሐምዘሎ ዘርኤና ወውትነትና ዘንጣራና ንስኩት ገይረ ይዞስዶ ስትራቴጂ ዝፍንጻካል መጀመሪያ ሀገዝ ህዝቢ ቀደምለው ስለዚ ዝና አጎና ክሳብዘሎ ሰራዊትና አብይ ስንከ ሞራል ልዩ ኢለ ይስሐስብ ባንበኩል
በወገኖቻችን ብሎ በሐደ ገጽ ወገናናና የሚለውም አከካም ንዘል ህዝብ ከገብሩ ወዝሁሉ ሁሉና ገብሩና ሐለው ከደረት ምፍጻሙ ጣዕም ይሕዝን ሐለ ገድማ መላ ህዝብ ኢትዮጵያ ዘካደ ጉጅለ ህስካ ንገን ምራብ ዝግበር ምቅስቃስ ዘተባብዕን ዘለለጸ ዝጽና አሰራ ምባር ህጊ ባውት ንዘዛዘም ሐጋዝ ማኒው ዘዘለ ስሚት የተደረገ ያለው ሁሉ ሙያ በኩል ነው። እዚ ናተገበረ ዘሎ ሁሉ መዳይ ሰራዊትና ስንከ ሞራል እና ሆነይ ትማሊ ዘዜና 58 ካብ ሶማያ ጥና ካብ አዲስ አበባ ወፊሮሜም ፈሰደ ድማ ሶማያ ጥበብ ዝገብሮ ነገር በጣም ሰራዊትና ስንከ ሞራል ነዩ አና ኸባባል ሰራዊት ተጠፈት ነገር ካብ ሁሉ ዝመጽ ሀገዝ ስንከ ሰራዊት እዩ። ስለዚ በሐጭር ግዜ ባውት ዛዚና ናልማትና በሰንከ ግዚ ንስተርፋና ተመልስና ወልጥፍ ኑዲና ዝብል ተስፋለኒ ንኽብርብር መከላከል ሀገር ደው ይብል ብዝብል መከላከል ሶማያኪን ተፈራለበ ስነሰዓት ኢትዮጵያውያን መከላከል ሰራዊት ህዝቡን እጅን መሆኑን ዘመስክሩል ይባይሉ። ሩሳ መምዳር ለኦሮሚያ የተመለሰ አዲስ አበባ ሁሉም ዜጋ ተታቦን ሰራዊት ሀገር ጠጣው ክብሉ ጻዋይ ጠሪቦም ሰራዊት መከላከል ሀገር ደጀን ህብረ ብሔራዊ ሀገር ክብሉን ተዛሪቦም ሰራዊት ክላላ ሀገር መለስ ሀትነት ናይ ትምህርትና ጥነት ናይ ካብዝ ተወሳኺ ማገር ብሔር ብሔረሰባትን ህዝብታትን ሀገር ናይ እዚ ሀይሊ ሓላው ስርዓት ፌደራሊዝም እ። ስለዚ ኩሉና ኣብጎኒ ሰራዊት ክላላ ሀገር ጠጠ ብምባል ወፍሩ ብቕዓት ክፍፅም እጃምና ክነበርክት ይግባእ። እቶም ርእሰ ምድር ኣብ ልዕሊ ሰራዊት ሃገር ብኣኽራሪ ጉጅለ ህወሓት ዝተፈፀመ ተግባር ኣብ ልዕሊ ሃገር ዝተፈፀመ ክህደት ኢሎም እቲ ጉጅለ ተታሒዙ ንሕጊ ክሳብ ዝቐርብ ልዝብ ይኹን ይፃይሉን ኢሎም ድሕሪ ሕዚ ዕርቂልካ ልዝብ ከምኡውን ምይጥ ኣይህሉን ንዝኽራር ሓይሊ መንግስቲ ቅድሚ ሕዚ ንልዝብን ምይጥ ዝዛረበሉ ሓሳብ ብምሉኦም ከም ፍርሒ ቆፂሩ ወይ ካብዚ ሓሊፉ ድማ ዘይንካ ዘይድፈር ደደፊሩ እዩ። ስለዚ ስራሕቲ ምኽባር ሕጊ ክሳብ መወዳእታ ክቕፅል እዩ። ንጅግና ሰራዊት ሀገር ክብሪ ትማላ ብዝተፈላለዩ ከተማታትን ትካላትን ሀገርና ተሳሊጡም ኣብ ከተማ ባህር ዳር ርእሰ ምምሕዳር ክልል ኣይተ ያገኘው ሻገር ኣብ ዝተረኸብሉ ብድሙቕ ኩነታት ተኸቢሩ። ተመሳሳሊ ዜና ከተማ ሃዋሳውን ክብሪ ሰራዊት ሃገር ኣብ ዝተሳለጠ ስነ ስርዓት ኣብ ቀረባ እዋን ብጉጅለ ህወሓት መጥቃዕትን ዝተሰውኡ ኣባላት ሰራዊት ጸሎት ሕሊና ተገይሩ እዩ። ከምኡውን ቤተክርስትያን ኦርቶዶክስ ተዋህዶ ኢትዮጵያ ኣብ ጎኒ ሰራዊት ምክልኻል ጠጠው ክንልና ዝብል ንሰራዊት ምክልኻል ዘለዋ ድጋፍ ገሊጻላ። ኣብ ጎኒ ሰራዊት ምክልኻል ደው ክንልና ብዝብል መሪ ቃል ተመሃላለፈ ጻውዒት ብምቕባል ላዕለዋይ ቤተ ክህነት ቤተክርስትያን ኦርቶዶክስ ተዋህዶ ኢትዮጵያ ነቲ ሰራዊት ዘለዎም ክብሪ ገሊፆም እቲ መርሃ ግብሪ ጸሎት ብፅዎ ቅዱስ ኣቡነ ማትያስ ቀዳማዊ ፓትርያርክ ኢትዮጵያ ዝተኸፈተ እንትኸውን ብፁዓን ኣቦ ሊቃነ ጳጳሳት እውን ኣብቲ መርሃ ግብሪ ተሳቲፎም እዮም። ሰራሕተኛታት ሓለፍቲ ስራሕን ላዕለዋይ ቤተ ክህነት ኢትዮጵያ እውን ኣብ ጎን ሰራዊት ምክልኻል ጠጠው ከመዝብሉ ንሓድነትን ሰላምን ሃገር ዘከኣሎም ኣስተዋጽኦ ከም ዘበርክቱ ቃል ምእታዎም ካብ መምርሒ ርክብ ህዝቢ ቤተክርስትያን ኦርቶዶክስ ተዋህዶ ኢትዮጵያ ዝረኸብናዮ ሓበሬታ የረድእ። ንኽብሪ መከላኸል ሃገር ጠጠው ክብልየ ንዝብል ፃውዒ ስዒቡ ኣብ ዝተፈላለዩ ከባቢታት ስነ ስርዓት ምሳብ ሰራዊት ተኸይዱ ዒሎም ጀግንነት ሰራዊት ምክልኻል ሃገር ዘርኢ ሓበሬታ ሪፖርተርና ተመስገን ሽፈራ ወዳዲ ወሎ ግደይ ገብረ ክተቕርቦ። ዘዘመናት ብዝፅምዕ ስምዒ ፍቕሪ ሃገር ዘዘይልዎ ጀግንነት ዝፀንዐ ሰራዊት ምክልኻል ሃገር ናይ ምውዳእት መግለፂ ፍቕሪ ሃገር ነፍስኻን ህዝብን ሃገርን ብዘይ ምድርዳር ምምሃብ ብተተሓጓስ ብምቕባል ዝተረጋገፅ እዩ። ብፅንዓት ጀጋኑ ሓርበኛታትን መላ ኢትዮጵያውያንን ንሓይልታት ወፃኢ ተንበርካ ዘይፈለጥ ሃገሩ ታሪክ ሓልዩ ዘሎ ህዝባዊ ወገናውነቱ ብተግባር እናገለፀ ዝተዋሃቦ
ሀገርን ህዝብን ከወጻይ ወራርን ከውስጣዊ ጸላላይ ከመላው ሐሊፉ ወሰንቲ አፍሰኑ ሀገራው ጉዳያት ብን አስተሳተፍ ውላድ ህዝብን ካኑን በተተጋር ዘመስከራዩ አዚ አጸጋሚ አፍሰነ ገጸ መሬት ምስተፈጥሮ ታናኔኦ ንዓመታ ምጽናሕ ዘይኮነስ ሰዓታት ምላኽ አጸጋሚ አፍሰነሉ ከባብታት ባንዴራ ሃገሩን ምኽባር በብእዋኑ ዝነጥፍ ንውር ጭን ሃሩሩን ዘይብግገር ሓላዊ ሃገር እዩ ሰራዊት ምክልኻል ሃገር عدو استحالفو زباو سلامن رغق أن المعسال كمون أبقرباب تحقر أهزلو طفاعتات سقاعت إتيب أوريان كيفون المقبر ببرق عالم بقرر عدن استرراجو قجلتات انداد مسسا جيقننتو أعلم لخ عودتات سرعي ما أقر إتيب أوريانيو سراويت مكلخ الحقر كابدقن وشتنزهق أنو فتنتات تقعات كموترو جيقننتن قرازنتن زمكت بعلو علتا حقر زخانة سراويت مكلخ الحقر لعلك التعسس تعمثات يحلوز نبرا سنونا وفال إيتيبيا موالهم بخفقات بزمولو حدتي هاند بثويت عادت تفتنوكا زتسنزر قعاد من مكات اتم قفعينياتات بزول عوو طفقات مبعلم اندى قرفة نحوارو كما أقر هزبي كسامو دقاثان من رقاف حق المخبار قعزو أدنا خيرو قاتل الله نزباون السراويس من كاليو حزبي مبسحي قدما بددوم زنعا حقر يامو كمتمالي بددرون قدل اندات ودقة بددوم دموق تاريخ اندات سفرة زغط زلال ايو سراويس مكالخ حقر حقر رؤسان مدار كل قامبين لايتو مدلو حوحات عبر كل البسم ኢንቨስትመንት ዝበሃሉ ቢሊዮን ዝቁጸር ሀብቲ ህዝቢ ንልኡኽ ጥፋኣት ምውዓሉ ግብረ ራዕዲ ክጽዋዕ ይግባእ ኢሎም ሓላፊ ጉዳያት ስፖርትን መናእሰይን ክልል ዓፋር ኣይቲ ኣሕመድ ኢብራሂም ወገኖም ህዝቢ ዓፋር ኣቦን ሓይሊ መከላኸሊ ምዃኑ ገሊፆም ኣብ ክልቲአን ክልላት ኣብ ልዕሊ ሰሜን ዝተፈፀመ ስጉምቲ ብምቋም ሰልፊ ኣሳሊጦም ኣለው ሚፍታሕ ዓብዶልቃድርን ትእግስቲ ሻኑ ዘዋደድዎ ይብርሃ ኣባዲ ከቀርቦ እዩ ነበርቲ ክልል ጋምቤላ ጉጅለ ህወሓት ኣብ ልዕሊ ምክልኻል ሰራዊት ሃገር ተፈፀሞ መሕፈር ተግባር ብሰላማዊ ሰልፊ ኣወጊዞም ርእሰ ምምሕዳር ክልል ጋምቤላ ኣይተ ሞጁ ጁሉ ኣብቲ ሰልፊ ተረኺቦም ኣብ ዘስምዕዎ ዘረባ ጉጅለ ህወሓት ምስ ሓይልታት ውሽጥን ወፃን ብምትሕባር ኣብ ሃገር ዘላቕ ሰላም ከየሉ እናሰርሐ ከም ዝርከብ ገሊፆም ኢዋብ የተገኘውን ህዝባዊ ድል ከአንድ አካባቢ ለተሰበሰቦ ህወሓት ዝተረኸበ ዝበዋዋት ካብ ሓደ ከባቢ ንዝተኣከበ ጉጅለ ባንዳ መጥቀም ብምግባር መንደቕ ዘረባዊ ፖለቲካ እናካየደ ምትእምማን ከይህሉ ብምግባር ከምንኦነግ ሸነይ ዝበሉ ጉጅለታት ግብረ ራዕዲ ብምስልጣንን ናይ ገንዘብን ጥቅን ሓገዝ ብምሃብ ኣብ ኦሮምያ ደቡብን ቤንሻንጉልን ካልኦት ከባብታትን ብዙሓት ብዘርን ሃይማኖትን እናጨፍጨፈ ተግባራት ራዕዲ ብምምራሕ ብዙሕ ዘስካኽኻ ኣረመናዊ ተግባር እናፈፀመ ፀኒሑ እዩ ነበርቲ ክልል ግግድኦም ህወሓት ዝተፈፀሞ ተግባር ብምኩናን ሕጋዊ ስጉምቲ መንግስቲ ከም ዝድግፉ ገሊፆም ህወሓት ኣብ ልዕሊ መከላኸሊ ዝፈፀሞ ፀገም ምቆም እዩ መከላኸልና ስጉምቲ ንክቕፅል እዩ ሓዝ ወፃነ መንግስቲ እናወሰዶ ዘሎ ሕጋዊ ስጉምቲ ብጣዕሚ ኢና ንድግፍ ንቐድሚት ክቕፅል ኣለዎ ብተመሳሳሊ ህዝቢ ክልል ዓፋር ዞባ 3 ወረዳ ኣዋሽ ሸንታሌ ዘይሕጋዊ ጉጅለ ህወሓት ኣብ ልዕሊ እዚ ሰሜን ሰራዊት ምክልኻል ዘብፅሖ መጋዕቲ ብምቅዋም ህዝባዊ ሰልፊ ሰሊጦም ሓላፊ ቢሮ መናእሰይን ስፖርትን ክልል ዓፋር ኣይተ ኣሕመድ ኢብራሂም ህዝቢ ዓፋር ኣብ ጎኒ ሰራዊት ምክልኻል ሃገር ምዃኑ ገሊፆም ንሃገርና ግብል ቀትሪ ሌትን ኣብ በረኻ ኣብ ሃሩ ናትና ሰላም ክልሉ ናብራና ከይጉዳእ ደውና ንሓሉ ዘሎ ሓይሊ መከላኸሊ ኣቕሚ ክንኾኖ ዝግበአን ሰዓት እዩ መላ ህዝቢ ዓፋር መላ ብሄር ብሄረሰባት ሎሚ ኣብ ልዕሊ ኢትዮጵያውነት ዝወደቐ ክደት ክንምክታል ኣለና ተሳተፍቲ ሰልፊ መከላኸሊ እናወሰደ ዘሎ ስጉምቲ ትክክል ስለዝኮነነ ከም ሕብረተሰብ ከም ዝሕግዝዎ ገሊፆም እዚ ብሓቂ ንኹነና ልብና ዘቕሰለ ስለዚ ኣብ ጎኒ እዚ ሰሜን ኮይና ኣድላይ ዝበሃል ናይ ገንዘብ ሞራልን ብመስዋዕትነት እውን ንምኽፋል ድልዋት ምዃንና ቃልናኣቱ
أبلعلي إذ سمين استوسد جفجف نغنن حزين عينينا حزون مسراويت مكلخال وينا زغني ون أبقن مخانا نمحكا زلواتنا حزبي ورداء عواش فانتالي أبقن من قسطن سراويت مكلخال بمخان خلو العين تحقز كم تكبر تكاليسو زينة تصعى الشام كتلت ركبونا بزينة وتحلف